ህይወትካ ንምውዳብ ገዛእ ርእስኻ ገድዳ። ኣነቓቓሒ ኣስተምህሮ ናፖልዮን ሂል። ትርጉም ገብረሚካኤል ፍስሃየ። ሓሶት ካብ ምዝራብ ደው ከተብል ከም ዘለካን፣ ህይወትካ ብሰንኪ ሕማቕ ዕድል ዘይኮነስ፣ ብሰንኪ ሕማቕ ውዳበ ክባላሾ ከም ዘይብሉን እተስተውዕለሉ ግዜ ክመጽእ እዩ። ኣብ ልብኻ በቲ ባዕልኻ እትፈጥሮ ሽግር ዝተቐብሩ ግን ድማ ቃልቃል ዝብሉ ሸቶታትን ኣቓልቦ ዝደልዩ ባህግታትን ኣለዉኻ። እንተኾነ፣ ብዘይተጠርነፈ ንብረት፣ መእሰሪ ብዘይብሉ ሓሳባት፣ መወዳእታ ዘይብሎም ኣቓልቦ ብዝስሕቡ ነገራት ዝተተሓዝካ ኢኻ። እዚኣቶም ጉድኣት ዘየስዕቡ ልምድታት ዘይኮኑስ፣ ንመጻኢኻ ብሰላሕታ ዝቐትሉ ነገራት እዮም። ዓለም ንዝርገት ዘይኮነስ፣ ንንጹርነት፣ ኣድህቦን ቁጽጽርን እያ እተድንቕ። ስለዚ፣ ህይወትካ ንምውዳብ ገዛእ ርእስኻ ገድዳ። ብዲስፕሊን ደኣ መሃዚ ኩን እምበር፣ ሞሳ ኣይትጸበ። እቲ እትደልዮ ዘለኻ ሓይሊ ብሃንደበት ብዝፍጠሩ ጸዓታት ዘይኮነስ፣ ቀጻልነት ብዘለዎ ስሩዕ ተግባር እዩ ዝርከብ። ኣእምሮኻ ብሰንኪ ዘይስሩዕ ኩነታትካ እናተረበጸ እንከሎ፣ ንሓደ ጎቦ ክትድይቦ ኣይትኽእልን ኢኻ። ብንእሽቶ ጀምር። ንቦታኻ፣ ንግዜኻ፣ ንሓሳባትካ ወድቦም። ነፍሲ ወከፍ ስርዓታዊ ተግባር ኣብ መጻኢኻ ንዝህልወካ ቁጽጽር ዘሐይል እዩ። ንዕለታዊ ተግባራትካ እንተመሊኽካዮ፣ ንሓቀኛ ህይወትካ መሊኽካዮ ኣለኻ ማለት እዩ። ነዚ ሓቂ እዚ ክትርዳእ ኣለካ። ዘይተወደበ ህይወት ዘለዎም ሰባት ይሓልሙ፣ ዝተወደበ ህይወት ዘለዎም ሰባት ድማ ይዕወቱ። ኣብ መንጎ ተቓላሳይን ሰዓራይን ዘሎ ፍልልይ ብልሒ ዘይኮነስ፣ ስርዓታዊ ኣሰራርሓ እዩ። መዓልትኻ ምዱብ ማለት ዝተወጠነ እንተኾይኑ፣ ሸቶታትካ በብቐዳምነቶም ዝተቐመጡ፣ ከባቢኻ ንኣፍራይነት ዝተዳለዉ እዮም። ደው ዘብለካ የለን። ነዚ ንምምጻእ ዝሕግዘካ ድማ ሓያል ስርዓት ክትፈጥር ትኽእል ኢኻ። ገዛእ ርእስኻ ንምውጣን፣ ብመደብ ንምስራሕን ስምዒታትካ ኣብ ዝግድደካ ግዜ ስርዓት ንምትሓዝን ገድዳ። ነፍሲ ወከፍ ስንፍና ብትካላዊ ኣሰራርሓ ኣብ ዝሰዓርካሉ ግዜ፣ ኣተሓሳስባኻ ኣብሊሕካ ኣለኻ ማለት እዩ። ነፍሲ ወከፍ ስርዓት ከም ዝሰፍኖ ዝገበርካዮ ነውጺ፣ ንሓይልኻ ክብ ከተብሎ ኣለካ ማለት እዩ። ዓወት፣ እቲ ገዛእ ርእሱ ዝቆጻጸርን ንግዜ ከም ኣጽዋር ዝኣልን ሰብ እዩ ዝጭብጣ። ንሓርነት ምስ ስእነት ቁጽጽር ከተዋቕዖ የብልካን። ሓቀኛ ሓርነት ውጽኢት ፍጹም ስርዓታዊ ኣገባብ እዩ። ህይወትካ ዝተወደበ እንተኾይኑ፣ ብዝተረጋግአ ርእሰ ተኣማንነት ኢኻ እትጓዓዝ። ንጹር ኣተሓሳስባ ይህልወካ፣ ብልክዕነት ተተግብር፣ ብመደብ ትነብር። እቲ ጥርኑፍ ኣካይዳ ዘይብሉ ሰብ፣ ደድሕርቲ ዝተባታተኸ ጸዓት ክህውትት ዓመታት ከሕልፎ ከሎ፣ እቲ ብመደብ ዝኸይድ ሰብ ድማ ንዕቑዳት ናብ መዓልታት ይጸምቆም። ስለዚ፣ ተለዓል፣ ስርዓትካ ህነጽ። ንውሽጣውን ግዳማውን ሽግራትካ ኣጽፍፎም። ዕለታዊ ኣሰራርሓኻ ተኽእሎ ውድቀት ከም ዘይፈጥሩ ሓያላት ጌርካ ህነጾም። ግዜኻ ከይተቖጻጸረካ ከሎ ተቖጻጸሮ። ዝተሰምዓካ ዘይኮነስ ክትገብሮ ዘለካ ግበር። ምኽንያቱ፣ ህይወትካ ክትውድብ ከም ዘለካ ገዛእ ርእስኻ እንተገዲድካያ፣ ካብ ስዕረት ሓሊፍካ ክትስዕር ክትጅምር ኢኻ። መጻኢኻ ናይ ምቁጽጻር ሓይሊ፣ ሽግራትካ ብስርዓታዊ ኣገባብ ክትገጥሞም ምስ ጀመርካን፣ ዝኾነ ነገር ግቡእ ቦትኡ ከተትሕዞ ምስ ጀመርካን እዩ ዝጅምር። ስሩዕ ኣገባብ ዘይምህላው መጻኢኻ ዝቐትል እዩ። ስርዓት ድማ መጻኢኻ ዘዕቢ እዩ። ስርዓት ዘይብሉ ኣእምሮ፣ ባህግታት ብኣልገስቲ ነገራት ዝሕረድሉ ዓውደ ኲናት እዩ። ነፍሲ ወከፍ ብዘይ ስርዓት ዝገበርካያ ስጉምቲ፣ ኩሉ ግዜ ነውጺ ክቆጻጸረካ ፈቒድካሉ ኣለኻ። ሓደ ዓቢ ክፋል ዓቕምኻ ኣዕኒኻዮ ኣለኻ ማለት እዩ። ዓወት ኣብ ነውጺ መተንፈሲ ኣይትረክብን እያ። መእሰሪ ብዘይብሎም ሓሳባትን ብዝተኸስሩ ሰዓታትን እያ እትዕብሎኽ። ሓይሊ ንጹርነትን ዕቤትን እንተደሊኻ፣ መጀመርያ ኣብ ህይወትካ ስርዓታዊ ኣካይዳ ከተተኣታቱ ኣለካ። እዚ ድማ ጽባሕ ወይ እውን ድልውነት ኣብ ዝተሰምዓካ ዘይኮነስ፣ ሕጂ እዩ ክኸውን ዘለዎ። ምኽንያቱ፣ ነፍሲ ወከፍ ብዘይ ስርዓት ዝነበርካያ ካልኢት፣ ካብ መጻኢኻ ዝተሰርቀት ካልኢት እያ። ከባቢኻ ተዓዘብ። እቶም ዕቤት ዘርእዩ ሰባት፣ እቶም ዝለዓለ ተውህቦ ዘለዎም ዘይኮኑስ፣ እቶም ዝለዓለ ውዳበ ዝገብሩ ሰባት እዮም። እንታይ ክገብሩ ከም ዘለዎም፣ መኣስ ከም ዝገብርዎን ብኸመይ ከም ዝገብርዎን ዝፈልጡ እዮም። ንውዕሎኦም ዝውድቡ፣ ንግዜኦም ዝከላኸሉ፣ ንኣድህቦኦም ከም ግምጃ ዝሕልዉ እዮም። እቶም ነገራት ክዕረዩ እዮም ኢሎም ተስፋ ብምግባር ኣብ ህይወት ዘንደልህጹ ሰባት፣ ብናይ ገዛእ ርእሶም ዘይስሩዕ ኣካይዳ ይቑጸዩ ኣለዉ ማለት እዩ። እቲ ሓቂ ኣዝዩ ዘሕምም እዩ፣ ግን ድማ ቀሊል እዩ። ንህይወትካ ወድባ፣ ወይ ድማ እቲ ዘይውዱብ ህይወት ንውድቀትካ ክውድቦ እዩ። ውዳበ ንእሽቶ ልምዲ ዘይኮነስ መሰረት ዓወት እዩ። ብዘይ ብኡ ኩሉ ነገር ፍሩስ እዩ። ነውጺ ኣብ ዘለዎ ክፍሊ ብንጹር ክትሓስብ ኣይትኽእልን ኢኻ። ነውጺ ኣብ ዝመልኦ መደብ ዓቢ ሕልሚ ክትሓልም ኣይትኽእልን ኢኻ። መዓልትኻ ኣብ ክንዲ ኣብ ምምራሕ፣ ግብረ መልሲ ኣብ ምሃብ እንተሕሊፍካዮ፣ ክትዓቢ ኣይትኽእልን ኢኻ። ቅርጺ ሓይሊ ዝህበካ እዩ። ንዝኾነ ንጥፈታትካ ናብ ክዕቀኑ ዝኽእሉ ውጽኢት ዝቕይር እዩ። ነቲ ፋሕ ዝበለ ጸዓትካ ናብ ዘየቋርጽ ዋሕዚ ዝቕይር እዩ። እንታይ ከም ዘድልየካ እንተፈሊጥካን መዓልታዊ እንተዓይኻን፣ ህይወትካ ናይ ልክዕነት ሓይሊ ክትከውን እያ። ስነ ስርዓት ኣብ መንጎ ነውጽን ቁጽጽርን ዘሎ ድንድል እዩ። ዋላ እውን ስምዒትካ እንተሸፈተ፣ ተግባራትካ ንምምእዛን ገዛእ ርእስኻ ከተሰልጥን ኣለካ። እቲ ዳሕራይ ክገብሮ እየ ዝብል ኣብ ርእስኻ ዘሎ ሕማቕ ድምጺ፣ ተራ ሰብ ኮንካ ንኽትነብር ዝገብር ድምጺ እዩ። ነዚ ድማ ብምድርዳር ዘይኮነስ፣ ብውሳነ፣ ብዘይ ምሕላልን ቅጽበታዊ ስጉምቲ ብምውሳድን ኢኻ ደው ከተብሎ ትኽእል። ኣብ ህይወትካ ዝያዳ ስርዓታዊ ኣሰራርሓ እንተተኣታቲኻ፣ ኣብ ዕዮታትካ ዝያዳ ሓይሊ ክስምዓካ እዩ። እቲ ንግዜ ብግቡእ ዝመርሕ ሰብ ንዕጫኡ ናብ መዕለቢ ዝመርሕ እዩ። ኣብ ዘይጥርኑፍ ሓሳባትን ምሉእነትን ዘይብሎም ዕማማትን ዝተሰረተ መሰረት ናይ ህይወት ግዝኣታትካ ክትሃንጽ ኣይትኽእልን ኢኻ። ነፍሲ ወከፍ ተድንቖ ብሉጽ ኣእምሮ ዝውንን ሰብ፣ ነፍሲ ወከፍ መራሒ፣ ነፍሲ ወከፍ ዕዉት ዛንታ ውጽኢት ናይ ሓደ ፍሉጥ ቅርጻዊ ኣሰራርሓ እዩ። እዞም ከምዚኦም ዝበሉ ሰባት ንመዓልቶም ዝውጥኑ፣ ንኸባቢኦም ዝተቖጻጸሩን ብመደብ ዝተጓዕዙን እዮም። ስሩዕ ኣገባብ ኣሰራርሓ ሓይሊ ከም ዝወልድ ዝተረድኡ እዮም። ኣብ ከምዚ ኩነታት፣ ዋላ እውን ባህጊ ናይ ሓደ ነገር እንተዘይብልካ፣ ዓቕሊ ግን ንቕድሚት ሒዙካ ክጓዓዝ እዩ። ዋላ እውን ባህታኻ እንተሞተ፣ ስርዓት ግን ኣብ ጉዕዞኻ ነዊሕ ከም ትቕጽል ክገብረካ እዩ። እዚ ብዛዕባ ፍጹምነት ዘይኮነስ፣ ብዛዕባ ልክዕነት እዩ። እስከ ብሰንኪ ውዳበ ህይወት ዘይምህላውካ ክንደይ ዝኣክል ግዜ ከም ዝኸሰርካ ዘክር። ድልውነት ስለ ዘይገበርካ ክንደይ ዝኣኽሉ ዕድላት ካብ ኢድካ ከም ዘምለጡ ዘክር። ኣእምሮኻ ጥርኑፍ ሓሳባት ተዘይብሉ፣ ኣድህቦኻ ብንኣሽቱ ኣቓልቦ ዝስሕቡ ነገራት እንተተቐቢሩ፣ ዕጥቅኻ ኣብ ግቡእ ቦትኡ እንተዘየሎ፣ ኣብ ኲናት ክትዕወት ኣይትኽእልን ኢኻ። ጋሕማጥ ኣተሓሳስባ እንተሃልዩካ፣ ዕቤት ከተምጽእ ኣይትኽእልን ኢኻ። ውዳበ ዘይብሎም ሰባት ኩሉ ግዜ ሓደ ስጉምቲ ዝደሓሩ እዮም። እዚ ድማ ዓቕሚ ስለ ዘይብሎም ዘይኮነስ፣ ድሉዋት ስለ ዘይኮኑ እዩ። መጻኢ ነቶም ዘይተዳለዉ ኣይትጽበዮምን እያ። ቁጽጽር ንኽህልወካ ገዛእ ርእስኻ ገድዳ። ከባቢኻ ንጹርነት ክሳብ ዘንጸባርቕ ወድቦ። ጽሩይ ቦታ ማለት ብዛዕባ ጽባቐ ጥራይ ዘይኮነስ፣ ኣእምሮኻ ቁጽጽር ዘለዎ ምዃኑ ዘመልክት እዩ። መዓልቲ ቅድሚ ምምጽኣ መደብ ናይታ መዓልቲ ውጽእ። ንቕርጻዊ ኣሰራርሓ ኣንጻር ምውንዛፍ ዕዮታትካ ዕርድኻ ግበሮ። ብሃውሪ ዘይኮነስ ብንድፊ እንተነቢርካ ኣይክትናወጽን ኢኻ። ከምኡ እንተ ጌርካ ድማ ንብረትካ ይውግን፣ ዕላማኻ ይጽረብ፣ ህይወትካ ቅኒት ይህልዎ። እዚ ቅኒት እዚ፣ እዚ ስሩዕ ጉዕዞ ህይወት እዚ ድማ ንተራ ሰባት ናብ ዕዉታትን ብሉጻትን ሰባት ዝቕይሮም፣ ኣብ ግዜኻ ምትንሳእ፣ ውጥን ስራሕካ ብጽሑፍ ምሓዝ፣ ሓይሊ ንኣሽቱን ዝተወደቡን ነገራት ኣነኣኢስካ ዘይምርኣይ፣ ዝጀመርካዮ ምፍጻም፣ እዞም ተግባራት እዚኦም ቀለልቲ ክመስሉ ይኽእሉ እዮም። እንተኾነ ኣብ ውሽጥኻ ዕርድታት ጽንዓት ዝሃንጹ እዮም። ነፍሲ ወከፍ መዓልቲ እትገብሮ ውዳበ ንርእሲ ክብርኻ ዘሐይል እዩ። ነፍሲ ወከፍ ቅርጻዊ ኣሰራርሓ ንምምዕባል እትገብሮ ህሞት ንኣእምሮኻ ዘብልሕ እዩ። ከምኡ እንተ ጌርካ፣ ንነውጺ ዘየሳሲ ናይ ምቁጽጻር ስምዒት ክስምዓካ ክጅምር እዩ። ኣብ ህይወት ግብረ መልስኻ ምሃብ ከተቋርጽን ህይወትካ ክትመርሕን ክትጅምር ኢኻ። እቲ ውዳበ ዘይብሉ ኣብ ዘየቋርጽ ጸቕጢ እዩ ዝነብር። ምኽንያቱ ህይወቱ ክትረጋጋእ ዘይፈቐደላ ማዕበል እያ። እንተኾነ ስርዓት እንተፈጢርካ ሰላም ይስዕበካ፣ ንጹርነት ድማ ርእሰ ምትእምማን ይህበካ። ብድሕሪ እዚ ቅልጡፍ ጉዕዞ፣ በሊሕ ውሳነ፣ ዓሚቕ ኣተሓሳስባ ክህልወካ እዩ። ህይወትካ ድማ ኣብ ምሕረት ግዳማዊ ኩነታት ኣይክኸውንን እዩ። ንስኻ ባዕልኻ ሃንዳሲ ናይቶም ኩነታት ክትከውን ኢኻ። እዚ ጎይታ ኩነታትካ ዝገብረካ ሓቀኛ ሓይሊ ውዳበ እዩ። እንተኾነ፣ እዚ ብዘይ ተቓውሞ ኣይኮነን። ስምዒታትካ ክቃለሰካ እዩ። ልምድታትካ ክፍትኑኻ እዮም። ናይ ሓሶት ምቾትካ ሕሹኽ ክብለካ እዩ። ይኹን ደኣ እምበር፣ ገዛእ ርእስኻ ከተገድዳ ኣለካ። ስርዓት ኣብ ዘይምቹእነት እያ እትህነጽ። ነፍሲ ወከፍ ንቕርጻዊ ኣሰራርሓ ካብ ግብረ መልሲ ኣብ ዝመረጽካሉ ግዜ፣ ሓያልነት ትሃንጽ ኣለኻ ማለት እዩ። ነፍሲ ወከፍ ብውጥን ኣብ ዝዓየኻሉ ግዜ፣ ንገዛእ ርእስኻ ቁጽጽር ከም ዘለካ ተረጋግጸላ ኣለኻ ማለት እዩ። ሓይሊ ድማ ብኸምዚ ብመደብ ብዝግበር ስሩዕ ቀጻልነት ክዓቢ ዝኽእል። ዘይንጹርነት ንግዜኻ ዘባኽን ጥራይ ዘይኮነስ፣ ንመጻኢኻ ክሰርቕ፣ ኣቓልቦኻ ክስሕብ፣ ከዕንወካን ድኹም ክገብረካን ዝኽእል ምዃኑ ክትርስዕ የብልካን። እንተኾነ፣ ስርዓት ንጽዓትካ ዘራብሕ፣ ንኣድህቦኻ ዘጉልሕ፣ ንዕቤትካ ዘቀላጥፍ እዩ። እዚ ናይ ዓወት ምስጢራዊ ቋንቋ እዩ። ኣብ መንጎ ተቓላሳይን ተዓዋታይን ዘሎ ፍልልይ ብልሒ ዘይኮነስ ስርዓት፣ ስምዒት ዘይኮነስ ተግባር እዩ። ስለዚ በርቲዕኻ ተለዓል። ተወሳኺት መዓልቲ ብዘይ ውዳበ ክትሓልፍ ኣይተፍቅድ። ንኣእምሮኻ፣ ንቦታኻ፣ ንልምድታትካ፣ ንተልእኾታትካ ወድቦም። ዝኾነ ማዕበል ዘየናውጾ ሓያል ቅርጺ ህነጽ። ንግዜኻ እንተተቖጻጺርካዮ፣ ንህይወትካ ክትቆጻጸሮ ኢኻ። ንዘጋጥመካ ነውጺ ስርዓት ከተትሕዞ እንተኽኢልካ፣ ንዕላማኻ ናብ ህላወ ኣብጺሕካዮ ኣለኻ ማለት እዩ። ዘይንጹርነት ንዕቤት ዝቐትል ክኸውን ከሎ፣ ስርዓታዊ ኣሰራርሓ ድማ ንዕቤት ዘባዝሕ እዩ። ኣብ ሓቂ ክትነብር ተጀሚርካ፣ ኣብ ዓለም ንዕቤትካ ደው ከብሎ ዝኽእል ዋላ ሓደ ነገር የልቦን። ድስፕሊን መሰረት ናይ ሓይሊ እዩ። ብዘይካኡ፣ ብሰንኪ ቀጻልነት ዘይብሉ ኣካይዳ፣ ብልሒ ይዓኑ፣ ዕቑር ዓቕሚ ይመውት፣ ባህግታትካ ይፈርሱ እዮም። ነፍሲ ወከፍ ሓያል ሰብ፣ ነፍሲ ወከፍ ዕዉት ኣተሓሳስባ፣ ነፍሲ ወከፍ ዛንታ ዕቤት ብሓደ ሓቂ እዩ ዝጅምር። ስነ ስርዓት ንመጻኢኻ ዝውስን እዩ። እዚ ንድኹም ሕልና ናብ ዘየቋርጽ ትግባረ ዘማእዝን ዘይረአ ሓይሊ እዩ። ንኹሉ እትደልዮ ነገር ክትብህግ፣ ተስፋ ክትገብር፣ ክትሓልም ትኽእል ኢኻ። እንተኾነ፣ ናይ ትግባረ ስርዓት ክሳብ ዘይሃነጽካ፣ ዝሃለወ ስምዒት ይሃልኻ ብዘየገድስ፣ ሓይልኻ ኣብ ትሕቲ ምኽንያታት ተቐቢሩ ክተርፍ እዩ። ስርዓት ቃል ዘይኮነስ ዕጥቂ እዩ። ነቶም ዕዉታት ካብቶም ዘይዕዉታት ዝፈሊ ዕጥቂ። ሰነፋት ዝረኸብዎ ነገር ከም ዘይብሎም ክትርዳእ ኣለካ። ዓለም ነቶም ጽቡቕ ኣጋጣሚ ወይ እውን ሚሳላዊ ህሞት ዝጽበዩ ኣይተተዓባብይን እያ። ሓይሊ እቲ ኣብ ግዜ ጽንኩር ኩነታት ዓቕሙ ዘርኢ፣ እቲ ኣእምሮኡ ደው በል ኢሉ እናረበሾ ንቕድሚት ዝግስግስ እዩ ዝውንና። እዚ እዩ ድማ ስርዓት ዝበሃል። ዋላ እውን ኣብቲ ተስፋ ዘይብሉ ኩነታት ክትገብሮ ዘለካ ጥራይ ምትግባር ማለት እዩ። ድርኺት እንተለካ ክትሰርሕ ቀሊል እዩ። እዚ ዋላ ሓደ ኣይኮነን። ሓቀኛ ሓይሊ ብዘይ ስምዒት ክትሰርሕ ከለኻ ዝኽሰት እዩ። ኣካላትካ ደኺሙ ከሎ፣ ክብድብድ ኢሉካ ከሎ፣ ትሰርሕ እንተሃሊኻ ሓያል ኢኻ ማለት እዩ። ድስፕሊን ኣኽብሮት እዩ ዝሃንጽ። መጀመርያ ንገዛእ ርእስኻ፣ ደሓር ንኻልኦት። ዋላ እውን ንኣሽቱ ይኹኑ፣ ንገዛእ ርእስኻ ዝኣተኻላ መብጽዓታት እንተተግቢርካ፣ ንቓላትካ ኣኽቢርካዮም ኣለኻ ማለት እዩ። ምስ ድኽመታትካ ምልዛብ ኣቋሪጽካ ኣለኻ ማለት እዩ። ንዕቤትካ ካብ ምድንጓይ ኣቋሪጽካ ኣለኻ ማለት እዩ። ነፍሲ ወከፍ ስራሕ ደው ናይ ምባል ዘለካ ድሌት ተስዒርካዮ፣ ንህይወትካ ጠሚሩ ዝሕዝ ካልእ ናይ ዕቤት መስመር ፈጢርካ ኣለኻ ማለት እዩ። ድስፕሊን ድሕሪ ነፍሲ ወከፍ ዓወት ዘሎ ቀንዲ ሃንዳሲ እዩ። ብዓውታ ዝሰርሕ ኣይኮነን፣ ሆይሆይታ ኣይደልን እዩ። ብድሕሪ መጋረጃ ብሰላሕታ ዝሰርሕ እዩ። ንነውጺ ናብ ምሉእ ቁጽጽር፣ ንዕቑር ዓቕሚ ድማ ናብ ዕቤት ዝቕይር እዩ። ዝበዝሑ ሰባት ኣብ ክሳራ ዝወድቁ ክእለት ስለ ዘይብሎም ዘይኮነስ፣ ስርዓት ስለ ዘይብሎም እዮም። ብውሳነ ዘይኮነስ፣ ብስምዒት ስለ ዝነብሩ እዮም። ሓደ መዓልቲ ውዑያት፣ ካልእ መዓልቲ ድማ ዝሑላት ይኾኑ። ስምዒታት ንተግባራቶም ክመርሖ ይፈቕዱ። ከምኡ ብምግባር ድማ ንሓይሎም ኣሕሊፎም ይህቡ። ድስፕሊን እንታይ ይስምዓካ ኣሎ ዘገድሶ ኣይኮነን። ቀጻልነት ዘለዎ ኣሰራርሓ እዩ ዝጠልብ። ስምዒታት ግዝያዊ ምዃኖም እዩ ዝምህር። ተወፋይነት ድማ ዘለኣለማዊ እዩ። ንግዝኣታትካ ብፎኪስ ልምድታት ክትሃንጾም ኣይትኽእልን ኢኻ። ንናይ ምቾት ግዝኣትካ ትገዝኦ እንተሃሊኻ፣ ንህይወት ክትመልካ ኣይትኽእልን ኢኻ። ምቾት ጸላኢ ዕቤት ክኸውን ከሎ፣ ድስፕሊን ድማ መድሃኒት እዩ። ኣእምሮኻ ንኽእዘዘካ ከተሰልጥኖ ኣለካ። ድስፕሊን ቅድሚ ናብ ተግባር ምስጋሩ፣ ኣብ ሓሳብ እዩ ዝጅምር። ናይ መጠንቀቕታ ደወል ምስ ተደወለ፣ ኣእምሮኻ ን5 ተወሰኽቲ ሰዓታት እዩ ዝሕሾኽሾኽ። ነዚ ድምጺ እዚ ስዓሮ። ኣካላትካ ድኻም ክስምዖን ሸቶኻ ኣዝዩ ርሑቕ ክመስለካን ከሎ፣ ኣእምሮኻ ሎሚ ኣዕርፍ ክብለካ እዩ። ነዚ ድምጺ እዚ ቅተሎ። ነፍሲ ወከፍ ኣይፋል ንስንፍና ኣብ ዝበልካሉ ግዜ መሊስካ ክትሕይል ኢኻ። ነፍሲ ወከፍ ሕመቕካ ሒዝካ ኣብ ዘለኻዮ ምዃን ዝቐለለ ከሎ፣ ዕቤት ዘርኣኻሉ ግዜ ንሓይልኻ ተስፍሖ ኣለኻ ማለት እዩ። ዕቤት እቶም ስምዒታውያን ኣይረኽብዋን እዮም። እቶም ድስፕሊን ዘለዎም እዮም ዝረኽብዋ። ድስፕሊን ማለት ብመልክዕ ነብሰ ግትኣት እትረኽቦ ሓርነት እዩ። ቁጽጽር ዝመስል ነጻነት እዩ። እቲ ገዛእ ርእሱ ዘይቆጻጸር ሰብ ባርያ ስንፍና፣ ባርያ ኣቓልቦ ዝስሕቡ ንኣሽቱ ነገራት፣ ባርያ ፍርሕን እዩ ዝኸውን። ስለዚ ኣእምሮኡን ልምድታቱን ግዜኡን ዝገዝእ ሰብ ኩን። ከምኡ እንተኾይንካ ደው ዘብለካ ነገር የልቦን። ብድስፕሊን ተነቢርካ ብኣስዳዕቲ ነገራት ክትሰሓብ ኣይትኽእልን ኢኻ። ብዕላማ ኢኻ ትምራሕ። መገድኻ ንጹር ስለ ዝኾነ መኽሰብካ ሰላም እዩ። ነፍሲ ወከፍ ህሞት ንዕላማኻ ስለ ዝሰርሕ እትኸስሮ ግዜ የለን። እዚ እቲ ሓቀኛ ሓርነት እዩ። እዚ ዝደለኻዮ ምግባር ማለት ዘይኮነስ፣ ክትገብሮ ዝግብኣካ ንኽትገብር ዘኽእለካ ሓይሊ ምውናን ማለት እዩ። ንዕቤት ኣቋራጭ መገዲ የለን። እቲ ነፍሲ ወከፍ እተድንቖ ዕዉት ሰብ፣ ነፍሲ ወከፍ ናይ ስግግር ዛንታ ኣብ ተመሳሳሊ መሰረት ዝተሰረተ እዩ። ዘይሕለል ድስፕሊን ወሳኒ እዩ። ሓደ ኣትሌት ካልኦት ደቂሶም ከለዉ እዩ ብዙሕ ልምምድ ዝገብር። ሓደ ሃናጺ ደኺመ ከይበለ ይሰርሕ። ሓደ ራኢ ዘለዎ ሰብ ዓለም ኣብ ኣልገስቲ ነገራት ተጸሚዳ ከላ ብንቕሓት ይከታተል። እዚ ድማ ብሉጻት ሰባት ስለ ዝኾኑ ዘይኮነስ፣ ዘላቕነት ዘለዎ ኣካይዳ ስለ ዘለዎም እዩ። ምድግጋም ዝና ዝሃንጽ ምዃኑ ዝርድኦም እዮም። እዚ ስጥመት ዘለዎ ጻዕሪ ድማ ዘይናወጽ ውጽኢት ዝፈጥር እዩ። ድስፕሊን ንተራ ጻዕሪ ናብ ዓብዪ ውጽኢት ዝቕይር እዩ። ብድስፕሊን ክትነብር ተጀሚርካ፣ ንህይወት ብዝተፈልየ ዓይኒ ክትሪኣ ጀሚርካ ኣለኻ ማለት እዩ። ስሉጥ ውጽኢት ዝህቡ ነገራት ምህዳን ገዲፍካ፣ ኣብ ናይ ነዊሕ ግዜ ዘድህቡ ዕዮታት ከተወፍር ክትጅምር ኢኻ። ግብረ መልሲ ምሃብ ኣቋሪጽካ ክትመርሕ ክትጅምር ኢኻ። ነዚ ክገብሮ ዶ ኢልካ ኣይክትሓትትን ኢኻ። ነዚ ክገብሮ እየ ኢልካ ክትእውጅ ኢኻ። ግዜኻ ቅዱስ፣ ተግባርካ ምዱብ፣ ጸዓትካ ክቡር ክኸውን እዩ። ድስፕሊን ዘይብሉ ሰብ ሓይሉ ኣብ ኣገዳስነት ዘይብሉ ነገራት ዘባኽን ክኸውን ከሎ፣ ድስፕሊን ዘለዎ ሰብ ድማ ሓይሉ ግዝኣቱ ኣብ ዝሃንጹ ነገራት ዘውዕሎ እዩ። እቲ ኣገዳሲ ነገር ብዛዕባ ፍጹምነት ዘይኮነስ፣ ብዛዕባ ዘላቒ ምዃን እዩ። ዝኸበርኩም ተኸታተልቲ ሞዛይክ ባህሊ፣ ካልኣይን ናይ መወዳእታን ክፋል ናይዚ ጽሑፍ ኣብ ዝቕጽል ከነቕርበልኩም ኢና። ክሳብ ሽዑ በብዘለናዮ ሰላምን ጥዕናን። ብስራት ነፍቀርቲ ንባብ። መጻሕፍቲ ኤርትራውያን ኣብ ወጻኢ ሃገር ኣበይ ክንረክብ ንኽእል ኢልኩም እትሽገሩ ሰባት ውሑዳት ኣይኮንኩምን። ነዚ ፍታሕ ንምንዳይ ብዝተኻእለ መጠን ኣብ ውሽጢ ሃገርን ኣብ ወጻእን ዝሕተሙ መጻሕፍቲ ናብ ኣንበብቲ ንምቕራብ ንዝሓለፈ 8 ዓመታት ከይተሓለሉ ካብ ዝሰርሑ ትካላት ብቐዳምነት ዝስራዕ ሰማያት ምሕታምን ምክፋልን መጻሕፍቲ ኤርትራውያን እዮም። ኣብ መርበብ ሓበሬታ ሰማያት.com ናብ ኣሜሪካ፣ ካናዳን ሃገራት ኤውሮጳን ዝለኣኹ ልዕሊ 450 ዓይነት መጻሕፍቲ ብኣሽሓት ቅዳሓት ይርከቦም። ሰማያት መሸጣ መጻሕፍቲ፣ መበቆላውያን መጻሕፍቲ፣ ብናይ ትርጉም መጻሕፍቲ ተዋሒጦም ከይተርፉ ዘይተኣደነ ጻዕሪ የካይድ። መርኣያ ናይዚ ኸኣ ታሪኽ ህይወት ሓርበኛ ኣቦና ወልደኣብ ወልደማርያም፣ ትኩእ ይሕደጎ፣ ኪዳነ ክፍሉ፣ ዓብደልቃድር ከቢረ፣ ሼኽ ኢብራሂም ሱልጣን፣ ዶክተር ፍጹም ገብረስላሴ፣ ጠበቓ ጸጋይ እያሱ፣ ኣዝማች በርሀ ገብረኪዳን፣ ብላታ ካሕሳይ ማሉ፣ ጀነራል ኣማን ዓንዶም፣ ብርሃን ኣብ ጸልማት ወዘተ ዝኣመሰሉ ልዕሊ 35 መበቆላውያን መጻሕፍቲ ኣሕቲሙ ኣብ ምክፍፋል ይርከብ ኣሎ። ሰማያት መሸጣ መጻሕፍቲ፣ ዝርግሐ መጻሕፍቲ ንምድንፋዕ፣ ንቕሓት ኤርትራውያን ክብ ንምባልን ንኤርትራውያን ጸሓፍትን ደረስትን ንምትብባዕን ኣብ መላእ ዓለም ምስ ዝርከቡ ኣብ ምሻጥን ምክፍፋልን መጻሕፍቲ ኤርትራውያን ዝነጥፉ ውልቀ ሰባትን ትካላትን ተረዳዲኡ እናሰርሐ ንዕብየት ስነ ጽሑፍ ሃገርና መሪሕ ተራ ምጽዋት ይርከብ። ናይ ቅድምን ሓድሽ መጻሕፍቲ ንምርካብ ምርጫኹም ኣብ ሕቡራት መንግስታት ኣሜሪካ ንዝመደበሩ ሰማያት መሸጣ መጻሕፍቲ ይኹን ምርጫኹም። ዘዳለኹሞ መበቆላዊ ጽሑፋት ብመልክዕ መጽሓፍ ናብ ኣንበብቲ ንምቕራብ ሰማያት ምሕታምን ምክፋልን መጻሕፍቲ፣ መጻሕፍትኹም ብዝደለኹሞ ዓይነት ወረቐትን ገበርን ብርትዓዊ ዋጋ ኣሕቲሙ ከረክበኩም ይኽእል። መኣስ እዚ ጥራሕ ጽሑፍኩም ክኢላ ቋንቋ ክሓልፎ፣ ሓገዝ ኣርትዖትን ንድፊ ገበርን ዝሰርሑልኩም ክኢላታት ኣብ ምርኻብ እውን ሓገዝ ክንገብር ንኽእል። ብጽሑና፣ ብስራሕና ክትዓግቡ ኢኹም።